لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. كبرات تختاتلت مدب تاريخ هوت نبينا محمد صلى الله عليه وسلم بقدامنت السلام عليكم ورحمة الله وبركاته. أبزي مبل 38 كفال تاريخ هوت نبينا محمد صلى الله عليه وسلم إذن سعبا قندار استاد حزنا لكم قريبنا لنا. كالا أي مدرخ حدش مدرخ إسلامو نتفتات وطنات نبي نمسفحفح إسلام بحونا عبد السلام. ناب نقوس مدر حبشا استلأك دبداب بحونا شفاء. ناب نقوس مقوقس نقوس مصر استلأك دبداب بحونا محمد برهان. ناب هازي كسرى نقوس نقس مدر فارس استلأك دبداب بحونا إيمان. ناب كيسر نقوس روما استلأك دبداب بحونا عبد الواسع. ناب منذر بن سوا جزاء بحرين استلأك دبداب ناب جزاء يماما هوزا بن علي استلأك دبداب بحونا أدهم. ناب نقوس دمسك الحريس بن أبي شمر القصاني استلأك دبداب. ناب نقوس عمان جيفر كمون حو عبد بن الجلندي استلأك دبداب بحونا أول خير سناي مكتتال. ካልኣይ መድረኽ ሓድሽ መድረኽ ኢስላማዊ ንጥፈታት ውዕላል ሑደይቢያ ኣብ ህይወት ሙስሊሚንን እስላማዊ ንጥፈታቶምን ሓድሽ መድረኽ ዝኸሰተ ፍጻመ ነበረ። ቁረሻውያን ብሓይልን ጎነፅን ዘምጽዎ ለውጢ ከምዘየለ ምስ ተገንዘቡ ካብ ዓውደ ኩናት ሙሉእ ብምሉእ ብምንስሓብ ሰላማዊ መንገዲ ሓረዩ። እታ ዝሓየለትን ቀንዲ ተጻባኢትን ቀቢላ ካብ ዓውዲ ግጥም ምስተቓልየት እቲ ዝደልደለ ክንፊ ናይቲ ስሉሳዊ ኪዳን ተገሚዑ ወደቐ። ብሕብረት ቁሬሽን ቃጥፋንን ኣይሁዳውያንን ዝተመስረተ ስሉሳዊ ኪዳን ማለት ኣሕዛብን ዕላምኡን ኣቐዲሙ ተገሊጽ እዩ። ቁሬሽ ኣብ ምድሪ ዓረብ ዋና መራሒት ጣዖታውያን ከም ምዃና መጠን ምስኣ ተጸጊዐን ክሰሓባ ወይ ክጉተታ ዝጸንሓ ቀቢላታት እውን ማዕረ ማዕሪኣ አንቆልቆላ። በዚ ድማ ተጻብኦ ካልኦት ጣዖታውያን መራሕተን ተኸቲሉ ኣዕርዩ ነከ። ድሕሪ ስምምዕ ሑደይቢያ ቀቢላ ቐጥፋን ዓብዪ ግምት ዝወሃቦ ስግኣት ኣይፈጠረትን። እቲ ነይሩ ዝኽሰት ዝነበረ ፍጻመታት ድማ ብደረኺት ቁሬሽ ዘይኮነ ብቕስቀሳ ኣይሁዳውያን ዝኽሰት ዝነበረ እዩ። ብሰርቲ ርኹስ ሽርሕታቶምን መጋብሮምን ካብ የስሪብ መዲና ድሕሪ ምስጓጎም እውን እንተኾነ ኣብ ኸይበር ሃዲኦም ክቕመጡ ኣይከኣሉን። ኣብኡ ኾይኖም ውዲታትና ጫጭሑ ኩናት ክውላዕ እሞ ኣብ ወሰናስን መዲና ዝርከቡ ኣዕራብ ምስኣቶም ብምውጋን ነታ ሓዳስ እስላማዊት ሃገር ከጽንቱ ኣበርቲኦም ዓየዩ። ምድምሳስ እስላምን ሙስሊምንን ምስ ዘይከኣል ከዓ ኣብ ልዕሊኦም ከቢድ ዕንወት ዝወርደሉ ኩናት ሃሰውሰው በሉ። ነቢይ ሰለላሁ ዐለይሂ ወሰለም ንሰይጣናዊ ውጥናቶም ሸለል ከይበለ ድሕሪ ውዕል አልሑደይቢያ ንኣቶም ቀዳምነት ሰሪዑ ብወሳኒ ግጥም ኣዕገሶም። እዚ ብውዕል ሰላም አልሑደይቢያ ዝፈለመ ሓድሽ መድረኽ ሙስሊሚን እስላማዊ ዳዕዋ ወይ ጻውዒት ክገብሩ ምቹእ ዕድል ፈጠረሎም። ዝያዳቲ ወተሃደራዊ ንጥፈታት እስላማዊ ኣፍልጦ ኣብ ምዝርጋሕን ጻውዒታት ኣብ ምግባርን ኣበርቲኦም ዓዩ። እዚ መድረኽ እዚ እምበኣር ኣብ ክልተ ገጻት ከፊልና ክንሪኦ ንኽእል። ቀዳማይ ገጽ ሃ ብዘይ ምቁራጽ ዝሰላሰል ሰላማዊ ንጥፈታት እስላማዊ ዳዕዋ ወይ ጻውዒት። ለ
ናብ ነጋውስን ልኡላትን ኡመራ ዝተገብረ መጽሓፍ ደብዳቤታት ካልኣይ ገጽ ሃ ወተሃደራዊ ንጥፈታት ውጥናት ነቢይ ሰለላሁ ዐለይሂ ወሰለም ንምስፍሕፋሕ እስላም ኣብ መወዳእታ 6 ዓመተ ሂጅራ ካብ ሕደይብያ ምስ ተመልሰ ነቢይ ሰለላሁ ዐለይሂ ወሰለም ኪንዮ ምድሪ ዓረብ ናብ ዘለው ነጋውስ ናብ እስላም ዝጽውዕ መልእኽታት ስደት ወሰነ። እቶም ነጋውስ ማሕተም ዘይብሉ ደብዳቤ ከም ዘይቅበሉ ምስ ተነግሮ ከዓ ሙሐመድ መልእኽተኛ አላህ ዝብል ጽሑፍ ዝተወቕሮ ካትም ብሩር ከም ማሕተም ተዳለወ። ኣወቓቕራ ናይ ጽሑፍ ነዚ ዝስዕብ ይመስል። ፍልጠትን ተመክሮን ዘለዎም ልኡኻት ብምምራጽ ድማ ኣብ ወርሒ መሐረም ናይ 7ይ ዓመት ሂጅራ ናብ ዝተሓብሮም ነጋውስ ተላእኩ። እዚ ከዓ ቅድሚ ወፍሪ ኸይበር ብሒደት መዓልታት ተቐዲሙ ከም ዝተፈጸመ ይግለጽ። ቀዳማይ ናብ ንጉስ ምድሪ ሓበሻ ዝተላእከ ደብዳቤ እታ ዓምር ቢን ኡመያህ ኣደምሪ ረዲየላሁ አንሁ ሒዝዋ ዝኸደ ደብዳቤ ኣብ ኢድ ንጉስ ምድሪ ሓበሻ በጽሐት። ስም ናይቲ ንጉስ ኣስሓመህ ቢን አልአብጀር እዩ። እቲ ደብዳቤ ዝተላኸሉ ጊዜ መወዳእታ 6 ዓመተ ሂጅራ ወይ ፈለማ 7 ዓመተ ሂጅራ እምበሩ ኣጠበሪ ይጠቅስ። ብደቂቕ ዝተገብረ መጽናዕቲ ከም ዘመልክቶ ግና እዛ ደብዳቤ እዚኣ እታ ድሕሪ ውዕል ሑደይቢያ ዝተጻሕፈት መልእኽቲ ከም ዘይኮነት ይግለጽ። ኣብቲ ደብዳቤ ዘሎ ቃላት ከም ዘተንብህዎ ጃዕፈርን ብጾቱን ብስደት ናብ ምድሪ ሓበሻ ኣብ ዝኸድሉ ጊዜ ኣብ ዘበነ መካ ወይ አልዓህድ አልመኪ ናብቲ ንጉስ ተላእከት ምዃና ይግለጽ። ኣብቲ ደብዳቤ ካብ ዘለዋ ሓንቲ ዓረፍተ ነገራት ወይ ሙሉኣት ሓሳባት ከምዚ ትብል: ወዲ ሓወይ ጃዕፈር ምስ ካልኦት ጉጅለ ሙስሊሚን ናባኹም እሰዶም ኣለኹ። ምስ መጹኻ ብሕያውነት ሓዞም ኣይትጨቁኖም። ነቲ ነቢ ሰለላሁ ዐለይሂ ወሰለም ናብ ንጉስ ምድሪ ሓበሻ ዝለኣኸ ደብዳቤ ብዝምልከት አልበይሃቂ ንኢብኒ ኢስሓቅ ብምጥቃስ በዚ ዝስዕብ መልክዕ ይትርኾ። ብስም አላህ በተኣመና ርህርሁን ኣዝዩ ለዋህን እዚ ደብዳቤ እዚ ካብ ነቢ መሐመድ ናብ አልአስሓማ ንጉስ ምድሪ ሓበሻ ዝተላእከ እዩ። ሰላም ኣብ ልዕለቲ ሓቀኛ መንብሒ ዝተኸተለን ብኣላህን መልእኽተኛኡን ዝኣመነን ሰብ ይስፈን። ብዘይካ አላህ ክምለኽ ዝግብኦ ማንም ከም ዘየለን ንዑ ኸኣ ዝኾነ መሻርኽቲ ከም ዘይብሉን እምስክር ኣለኹ። ንሱ ሰበይቲ ኣየተወ ወዲ ኣይወለደ፣ ሙሐመድ ድማ ኣገልጋሊኡን መልእኽተኛኡን እዩ። ኢስላም ከም ሃይማኖትካ ክትቅበል ዕድመካ إسلام تتقبلك دحنت تركب بها. قل يا أهل الكتاب تعالوا إلى كلمة سواء بيننا وبينكم ألا نعبد إلا الله ولا نشرك به شيئا ولا يتخذ بعضنا بعضا أربابا من دون الله فإن تولوا فقولوا اشهدوا بأننا مسلمون. مبره ترجم أو أحزاب مصحف أيهوديين كريستيانين أمون جنان من قومن نبحبار النساء مع الله نحق فتحن كالنعو نسخاب زيك الله نخالق كين ملخ زخونه مشارخ تغين قبرلو كاب الله وصاي حدنا نتخالق كم قيتوت كيحز إياه بل نزيس الناس أوعد مقبال انت أبيقنا نحنا نحد الله استمركخنا مسلمين مخانا مسكروا بلوم سورة العمران 3:64 نزع المزين تنسيكايو بحاتيات كريستيان عبدها نسخات حتى تغتكونيها تفتسمي حدي كابتم ومنات تمارا مرتي تاريخ زخوني دكتور حميد الله باريس ببرتوع تنكاقي حيال سعرن تعقل سنزر خوبو سند أبكربا أوان مزرقحو يفلد نسو زمن زمصور كيك تكنولوجي تدقيمو نوح أوان كنين بمبال كالت قداح نايتي أقديمو ستغسي دبدابي
بسئلي أسنيو أب مصحفو أسفيرو ألو إتي دكتور حميد الله زقربو مصنعتها ورخبت بزي كاناي قلات فللي بتحستو كابتينا ابن القيم ترخا زفريو يبلون دكتور حميد الله زقربو صحف كم سعر ينبب بسم الله بتأمنا رهرهن الزيرو وهن كاب محمد ملغتنيا الله ناب نقاسي وينقص نجاشي مدر حبشا سلام أبلعتي حقنيا ممرح استخدت لسب يسفن بمغصل نا الله أمسجن بزيكوكم الله زقبو زخون أملاخ يلن الله اتو نقوس اتو قدوس اتو منش سلام اتو وهاب السلام اتو وحس امنت اتعقا بدحنت عيسى دما ويسوس ود مريم وي مريم وروح وي منفس الله مالت حدا خبتي الله فطرو منفس وي روح كمون نبتان سهتن ارنبتن دنجل مريم زفنو كن زبل قالون مريم صنصتن زوردتن مخانو امسكر سلازي كمتينا ادام بداو فطرو بتا الله فطرو منفس دما مريم يسوس تنصتو إنه بزي زخون مشارختين الله طرح كتملخن كتمزوزن نعي دماغ كتسعبنن بتنا بايز مسا قدس قرآن كتأمنن تسوعك الله مغنياتو أنا برقت مل أختنيا الله إيه نعخان سراويت كان نابتلو علب على العبي كبرن انبزا حيالين الله عبدمكم بزيد بلاد ما ملختين معدين كم تبصحكو مسكر معديك تسمعن كتقبلن تسوعك سلام أبلعتي حق أنيا من بحستخد ثلاثة يسفن كون عمنت نايزي لبدا بزي تطارات ركوان تزيكوني ستصحفوا اللي جزيقنا دحرو عول سلام حديبي هديو ويس كلميو نصر مرتعو يلن إتي البيهقيني ابن إسحاق متكاس لما حلال فقدح مستينا بنقاوسن العولات كريستيان زلاغ زنبريت دبدا بيتات زما ساسلو نزا تسعب آيه قدس قرآن سلزتكس إيو قل يا أهل الكتاب تعالوا إلى كلمة سواء بيننا وبينكم ألا نعبد إلا الله ولا نشرك به شيئا ولا يتخذ بعضنا بعضا أربابا من دون الله فإن تولوا فقولوا اشهدوا بأننا مسلمون مبره ترجم أو أحزاب مصحف أي هدايان كريستيانن أمون جنان من جوهمن بحبار إن السماء معلنا حق نفتحن كالنعو نسخة بزيك الله نخالق كين ملخ زخونة مشارقتي غين قبرلو كاب الله وصاي حدنا نتخالق كم قويتوت كحز إيا بل نزي سناي ساوعيد مقبال انتا بينقنا نحنا نحر الله استنبركخنا مسلمين مخنا مسكرو بلوم سورة العمران 3:4 كالوت صحفتي تاريخ كم صوصود ما أبتي ناي البيهقي سند سمناي تنقوس مالت أسحما بنصر سفيرو ألو دكتور حميد الله يرحمه له كم زبولون نعيون كم زمسلني أتعرف دابي دحرموت أسحما نتي تكايو سصحفت دبدابي إيا من الباتكم مسلا زخونة يزخون سمناي تنقوس أبو وي أبتا خلايت دبدابي زي تتغسي كموخ بالكل هجنا نتحسوتي صحف معزة بنبر شبت مرتعو يبلين أبتناي البيهقي نايتو نقص سنبنصر تطقيسو نسو دكتور حميد الله رقصنيا خينو دحرموت اتنقص صحف دبدابي مبالغنا زي قرم أيكونن بزليو باتي نتحكز فولتوغن حالو الله تراح إيو عمر بن أمياه الدمري رضي الله عنه نتاكب نبي صلى الله عليه وسلم سلاك دبدابي نبتو نقص مسبسحا اتو نقص نتي برانا أبكدمي عينو أمبرو كابتي زنبورو نمدر بيت مراد ما إسلام تقبله نزيس سعب مرسل ما ناب نبي صلى الله عليه وسلم صحفي بسم الله بتأمنا رورو نازيرو وهن كاب نقص أسحما ناب محمد ملق الدنيا الله سلام أبلع لي خايس فن أو نبي الله اتيب زيكو خالق
ኣምላኽ ዘየልቦ ኣላህ ርህራይኡን በረከቱን ይውረድካ። እቲ ብዛዕባ ኢየሱስ ጠቕስ ደብዳቤኻ በፂሕኒ ብጎይታ ሰማይን ምድርን እምሕል ኢየሱስ ልዕሊ እቲ ንስኻ ዝጠቐስካዮ ኣይኮነን ብልክዕ ከምቲ ዝበልካዮ እዩ። እቲ ዝለኣኽካልና ብግቡእ ተገንዚብናዮ ኣለና ንወዳሃው በኻን ብፆትን ድማ ብዝግባእ ኣተኣናጊድናዮም ኢና። ሓቀኛ መልእኽተኛ ኣላህን መስካሪ ናይ ኩሎም እቶም ቅድሚኻ ዝሓለፉ ነቢያትን ምዃንካ ተቐቢለ ምስክርነተይ እህብ ኣለኹ። ብመንገዲ ወዳሃው ቦኻ ምሳኻ ኪዳን እናኣተኹ ኣብ ቅድሚኡ እነሆ ንጎይታ ዓለማት እምብርካኽ። ድሕሪ ምልኣኽ ናይቶም ደብዳቤታት ነቢ ሰለላሁ ዐለይሂ ወሰለም ንጃዕፈርን እቶም ናብ ምድሪ ሓበሻ ዝተሰደዱ ብፆቱን ናብ ዓዶም ክሰዶም ንንጉስ ሓተቶ። ናብ ኸይበር መፂኦም ድማ ምስ ነቢ ሰለላሁ ዐለይሂ ወሰለም ተራኸቡ። ድሕሪ ወፍሪ ተቡክ ነዊሕ ከይፀንሐ ኣብ ወርሒ ረጀብ ናይ 9 ዓመት ህጅራ ነጃሺ ሞተ። ነቢ ሰለላሁ ዐለይሂ ወሰለም ነጃሺ ከም ዝሞተ ንብፆቱ ብምሕባር ሬስኡ ኣብ ዘይተረኽበሉ ንስለሙታን ዝግበር ስግደት ወይ ሶላት አልጋኢብ ሰገደሉ። ንነጃሺ ካልእ ንጉስ ተክኦ እታ ሓድሽ ንጉስ እውን ተመሳሳሊ ደብዳቤ ፀሓፈሉ። እታ ሓድሽ ንጉስ እስላም ምቕባሉን ዘይምቕባሉን ግና ዝፍለጥ የለን። ክልተ ናብ ንጉስ መቐውቄስ ንጉስ ምስሪ ዝተለኣከ ደብዳቤ። ነቢ ሰለላሁ ዐለይሂ ወሰለም ናብቲ መቐውቄስ ብዝብል ቅልፅል ዝፅዋዕ ዝነበረ ንጉስ ግብፅን ኣሌክሳንድርያን ጁረይጅ ቢን መታ ነዝስዕብ ደብዳቤ ፀሓፈ። ብስም ኣላህ በቲ ኣመና ርህሩህን ኣዚለዋህን ካብ ሙሐመድ ባርያን መልእኽተኛ ኣላህ ናብ መቐውቄስ መራሒ ቁብጣውያን ወይ ክርስቲያን ምስሪ ሰላም ኣብ ልዕሊቲ ሓቀኛ መምርሒ ዝተኸተለ ሰብ ይስፈን። ብምቕጻል ኢስላም ክትቅበል እዕድመካ ክድሕን ኢስላም ተቐበል። ኢስላም እንተ ተቐቢልካ ልዑል ኣላህ ድርብ ዓስቢ ክህበካ እዩ። እንተ ኣበኻ ግና ከም መራሒኦም መጠን ሓጢኣት ኩሎም ቁብጣውያን ኣብ ዝባንካ ክኸውን እዩ። قل يا أهل الكتاب تعالوا إلى كلمة سواء بيننا وبينكم ألا نعبد إلا الله ولا نشرك به شيئا ولا يتخذ بعضنا بعضا أربابا من دون الله فإن تولوا فقولوا اشهدوا بأننا مسلمون. መብርሂ ትርጉም ኦ ኣህዛብ መጽሓፍ ኣይሁዳውያንን ክርስቲያንን ኣብ መንጎናን መንጎኾምን ናብ ብሓባር እንሰማምዓላ ናይ ሓቅን ፍትሕን ቃል ንዑ። ንሳ ኸዓ ብዘይካ ኣላህ ንኻልእ ከይነምልኽ ዝኾነ መሻርኽቲ ከይንገብረሉ ካብ ኣላህ ወፃኢ ሓደና ነቲ ካልእ ከም ጎይቶት ከይሕዝ እያ በል። ነዚ ሰናይ ጻውዒት ምቕባል እንተ ኣበዩ ግና ንሕና ንሓደ ኣላህ ዝተንበርክኽና ሙስሊሚን ምዃንና መስክሩ በልዎም። ሱረቱል ዒምራን። ነቲ መልእኽቲ ሒዙ ክኸይድ ዝተመርፀ ሓጢብ ቢን አቢ በልተዓ ረዲየላሁ አንሁ ነበረ። ንሱ ትሕዝቶ ናይቲ ደብዳቤ ቅድሚ ምግላጹ ምስ መቐውቄስ ክራኸብ ሓተተ። ከምዚ ብምባል ድማ ተዛረቦ። ቅድሜኻ ኣብዚ ዓዲ ኣነ እቲ ልዑል ጎይታ እየ እናበለ ዝዛረብ ንጉስ ነበረ። ብሰንኪቲ ርኹስ ቃሉ ድማ ኣላህ ቀጽዖ። ኣብዛ ምድርን ኣብታ መጻኢት ዓለም እውን ኣብነት ገበሮ። ስለዚ መለበሚ ካልኦት ከይኮንካ ከለኻ ነቲ ኣብ ካልኦት ዝወረደ ብምርኣይ ተመሃር። መቐውቄስ ከምዚ ብምባል መለሰ። ካብ ሃይማኖትና ዝበልጽ ክሳዕ ዘይረኸብና ሃይማኖትና ፍጹም ኣይንገድፍን። ሓጢብ ብምቕጻል ንሕና ናብ ኢስላም ኢና እንዕድመካ፣ ኢስላም ድማ ምልኣት ክህበካ እዩ። እዚ ተንስኡ ዘሎ ነቢይ ሰባት ነዚ እምነት እዚ ክስዕቡ ይጽውዕ ኣሎ። ቁረይሽን ኣይሁዳውያንን ብዓብዪ ተጻብኦ ኣንጻሩ ደው ኢሎም ኣለዉ። ክርስቲያን ግና ናብ ጻውዒቱ ዝቐረቡ እዮም። ኣብ ዕድመ ህይወተይ ከም ዘስተውዓልኩሉ ሙሳ ብዛዕባ ዒሳ ዝሃቦ ብስራት ምስቲ ኢየሱስ ብዛዕባ ሙሐመድ ዝሃቦ ብስራት ሓደ እዩ። ብተመሳሳሊ ቅዱስ ቁርኣን ክትክተል ንገብረልካ ዘለና ጻውዒት ከምቲ ንስኹም ንሰዓብቲ ተውራት ወይ ኦሪት ኣይሁድ ኢንጂል ወይ ወንጌል ክኽተሉ እትገብሮ ጻውዒት እዩ።
ኣብ ሓደ ህዝቢ ነቢ እንተተንሲኡ እቲ ህዝቢ ነቲ ነቢ ክስዕቦ ግዴታ ኣለዎ። ንስኻ እውን በዚ መለኮታዊ ሕጊ ክትምእዘዝ ግቡእካ እዩ። ስለዚ ኣስተውዕል፣ ኣንጻር ሃይማኖት ዒሳ ወይ ኢየሱስ ዘይኮና ንዛረበካ ዘለና ነቲ ንሱ ዘስተምህሮ ተግብሮ ኢና ንብለካ ዘለና። ሙቐውቂስ ብትሕዝቶታ ደብዳቤ ኣዕሚቑ ኣስተንተነ እሞ ነቲ እዚ ነቢ ዝብሎ ዘሎ ጉዳይ እንተረኣኽዎ ወላ ሓንቲ ኣበር የብሉን። ንሱ ኣሃውታቲ ጠንቋለ ኣይኮነን፣ ሓሳዊ ተነባይ እውን ኣይኮነን። ኣብኡ ትእምርትታት ነቢይነት እርኢ ስለ ዘለኹ ነዚ ጉዳይ ብዕምቀት ክምርምሮ እየ በለ። ነቲ መልእኽቲ ነቢ ዝተጻሕፎ ብራና ድማ ብስኒ ሓርማዝ ኣብ ዝተሰርሐ ሳጹን ክቕመጥ ኣዘዘ። ጸሓፊ ጸዊዑ ብቋንቋ ዓረበኛ ነዚ ስዕብ መልሲ ሰደደ። ብስም ኣላህ በቲ ኣመና ርህሩህን ኣዝዩ ለዋህን። ካብ ሙቐውቂስ ናብ ሙሐመድ ቢን ዓብዱላህ ሰላም ንዓኻ ይኹን። ደብዳበኻ ኣንቢበዮ፣ ጻውዒትካን ኩሉ እቲ ኣብኡ ዝጠቐስካዮን ድማ ተገንዚበዮ ኣለኹ። ዝመጽእ ነቢ ከም ዘሎ እፈልጥ እኳ እንተነበርኩ ካብ ምድረ ሻም ከባቢ ሶርያ ዝድንስእ እዩ ዝመስለኒ ነይሩ። ንመልእኽተኛኻ ብዝግባእ ኣተኣናጊደ ከም ገጸ በረከት ክልተ ካብ ጭዋታት ቁብጣውያን ስድራ ቤታት ዝውለዳ ኣገልገልቲ ክዳውንትን መጽዓኛ እትኾነካ በቕልን እልእከልካ ኣለኹ። ሰላም ንዓኻ ይኹን። ሙቐውቂስ በቲ ብዝኾነ ዋጋ ዘይትመን ዓብዪ ዕድል ኣይተጠቀመን፣ ምኽንያቱ ኢስላም ኣይተቐበለን። ሓንቲ ካብተን ብህያብ ዝመጻ ጎራዙ ማርያ ክትከውን ከላ ነቢ ሰለላሁ ዐለይሂ ወሰለም ኣእተዋ። እታ ንኢብራሂም ወዱ ዝወለደት እውን ንሳ እያ። ስም ናይታ ካልአይቲ ሲሪን ክኸውን ከሎ ሐሳን ቢን ታቢት አልአንሳሪ ረዲየላሁ አንሁ ኣእተዋ። እታ ዱልዱል ብዝብል ስም እትጽዋዕ ዝነበረት በቕሊ ኸዓ ክሳዕ ዘመነ ሙዓውያ ረዲየላሁ አንሁ ከም ዝነበረት ይፍለጥ። ሳልሳይ ናብ ሃፀይ ኪስራ ወይ ቸስሮስ ንጉሰ ነገስቲ ምድረ ፋርስ ዝተላእከ ደብዳቤ። ብስም አላህ በቲ ኣዝዩ ርህሩህን ኣመና ለዋህን ካብ ሙሐመድ መልእኽተኛ አላህ ናብ ኪስራ ንጉስ ምድረ ፋርስ ሰላም ኣብ ልዕልቲ ሓቀኛ መምርሒ ዝተኸተለ ይስፈን። ከምኡውን ኣብ ልዕልቲ ብኣላህን መልእኽተኛኡን ዝኣመነ ብዘይካቲ መሻርክቲ ኣልቦ ሓደ አላህ ክምለኽ ዝግብኦ ዝኾነ ኢላህ ወይ ኣምላኽ የለን ኢሉ ዝመስከረን ሙሐመድ ድማ ኣገልጋሊኡን መልእኽተኛኡን ምዃኑ ዝኣመነን ሰላም ይስፈን። እነሆ ሃይማኖት አላህ ክትቅበል እዕድመካ ኣለኹ። ኣነ ፍርሃተ አላህ ናብ ኩሉ ህያው ወዲ ሰብ ከስርጽ ኣብ ልዕልቶም ሓቂ ዝነጸጉ ከሓድያን ዝምስረት ሰማያዊ ክሲ መርትዖ ወይ ጭብጢ ንክኸውን ናብ መላእ ህዝብታት ዓለም ዝተለኣኽኩ መልእኽተኛ አላህ እየ። ስለዚ ብውሕስነት ክትነብር ንኢስላም ከም ሃይማኖትካ ተቐበል። እንተዘይኮይኑ ብሓጢኣት መጁሳውያን ወይ ዞርኣስትራውያን ተሓታቲ ኢኻ። ነዚ መልእኽቲ እዚ ከብጽሕ ዝተላእከ ዓብዱላህ ቢን ሑዛፋ ኣሳሚ ረዲየላሁ አንሁ ነበረ። ንሱ ነታ ደብዳቤ ናብ ገዛኢ ባሕሬን ኣረከባ። ናብ ንጉስ ኪስራ ዘብጽሓ ዓብዱላህ ባዕሉ ዶ ነይሩ ወይስ ኣብ ትሕቲ ገዛኢ ባሕሬን ዝነበሩ ወተሃደራት እዮም? ኣብፂሖማ ዝፍለጥ የለን። እቲ ትዕቢተኛ ንጉሰ ነገስቲ ቅድሚ ስሙ ስም ነቢ ሙሐመድ ሰለላሁ ዐለይሂ ወሰለም ተጻሒፉ ብምርኣዩ ብሕርቃን ነደደ። ነታ ደብዳቤ ከዓ ብሓይሊ ተራቢዑ ቀዳደዳ። ነቢ ሰለላሁ ዐለይሂ ወሰለም ብተግባራት ናይቲ ዕቡይ ንጉስ ምስ ሰምዐ አላህ ንንግስነቱ ይተራብዕ ክብል ዱዓእ ከም ዝገበረ ይፍለጥ። እቲ ንጉስ ነታ ደብዳቤ ድሕሪ ምቕዳዱ ብቅጽበት ናብቲ ኣብ የመን ዘሎ ግዝኣቱ ዘመሓድር ባዛን ዝስሙ ንጉስ ህፁፅ መልእኽቲ ሰደደ። እቲ ንጉሰ ነገስት ኣብ መልእኽቱ ካብቲ ኣብ ትሕቲኻ ዘሎ ሰራዊት ክልተ ወተሃደራት ናብቲ ኣብ ሒጃዝ ዘሎ ሰብኣይ ልኢኽካ ሓዞ፣ ንሳቶም ድማ ናባይ ሒዞሞ ይምጽኡ። ንጉስ ባዛን ንትእዛዝ ላዕለዋይ መራሒኡ ሃፀይ ኪስራ ኣብ ግብሪ ንምውዓል ንነቢ ሙሐመድ ሰለላሁ ዐለይሂ ወሰለም ዝማርኹ ክልተ ወተሃደራት ናብ መዲና ለኣኸ።
እቶም ወተሃደራት ድሕሪ ነዊሕ ጉዕዞ ናብ መዲና ኣትዮም ምስ ነቢ ተራኸቡ። ንጉሰ ነገስት ምድረ ፋርስ ናብ ገዛኢ የመን ደብዳቤ ብምጽሓፍ ንዓኻ ማሪኾም ዝወስዱኻ ሰብ ክልእከልካ ኣዚዝዎ ኣሎ። ንጉሰ ባዛን ገዛኢ የመን ድማ እነሆ ንዓና ሊኢኹና በልዎ። ነቢ ሰለላሁ ዐለይሂ ወሰለም ህድእ ኢሉ ንጽባሒቱ ክረኽብዎ ሓበሮም። ንጽባሒቱ ተመሊሶም ምስ መጹ ነቲ ብዋሒ ወይ ራእይ ዝተገልጸሉ ሓበሬታ ነገሮም። ንጉሰ ነገስት ኪስራ ብገዛእ ወዱ ተቐንጺሉ ስልጣኑ ከም ዝተመንዝዐ ኣፍለጦም። እቶም ወተሃደራት ወይ ብዘመናዊ ኣጸዋውዓ ጀነራላት ንበሎም በቲ ሓድሽ ሓበሬታ ዕንድ ኢሎም ፈዘዙ። ኣብቲ ግዜቲ ሰራዊት ኪስራ ምስ ወተሃደራት ቄሳር ድሕሪ ዝገበርዎ ብርቱዕ ኪናት ከቢድ ስዕረት ኣጋጢምዎም ስለ ዝነበረ እቲ ሃፀይ ካብ ውሻ ጠቤቱ ዝተለዓለ ሰውራ ተንሲእዎ ነበረ። ሽርውያህ ዝተባህለ ወዱ ከዓ ንወላዲኡ ወይ ሃፀይ ኪስራ ቀንፂሉ ዘውዲ ደፍአ። እቶም እምብዛ ዝሰንበዱ ወተሃደራት ብዛዕባ እዚ ትዛረቦ ዘለኻ ጉዳይ ርግፀኛ ዲኻ? ቃልካ ሰኒድና ብምኻድ ንንጉስ ባዛን ክንሕብሮ ዶ በልዎ። ነቢ ሰለላሁ ዐለይሂ ወሰለም ድማ እወ ንገርዎ በሎም። ዘረብኡ ብምቕጻል ኢስላም ኣብ ኩሉ ቦታ ብምስፍሕፋሕ ኪንዮ ግዛኣት ኪስራ ክዝርጋሕ ምዃኑ ንሓድሽ ንጉሶም ክሕብሩ ነገሮም። እቶም ወተሃደራት ናብቲ ዝተበገሱሉ ቦታ ተመሊሶም ንገዛኢ የመን ንጉስ ባዛን እቲ ዝረኸብዎ ሓበሬታ ገለጹሉ። ንጉስ ባዛን ድሕርቲ ካብ ነቢ ሙሐመድ ሰለላሁ ዐለይሂ ወሰለም ዝመጹ ሓበሬታ ነዊሕ ከይጸንሐ ካብ ሽርውያህ እቲ ሓድሽ ንጉስ መልእኽቲ ተቐበለ። ትሕዝቶ ናይቲ ደብዳቤ እቲ ነቲ ሰብኣይ ኣመልኪቱ ኣቦይ ክትፍጽሞ ዝኣዘዘካ ትእዛዝ ክሳዕ ካባይ መምርሒ ዝመጸካ ጽናሕ ኣይተተግብሮ ዝብል ነበረ። ንጉስ ባዛን በቲ ፍጻሜታት ኣመና ስለ ዝደንጸዎ ኢስላም ንኽቕበል ጠንቂ ኮኖ። እቲ ኣብ የመን ዝነበረ ህዝበ ፋርስ ድማ ንዕኡ ተኸቲሉ ናብ ደንበ ኢስላም ተጸምበረ። ናብ ቄሳር ንጉስ ሮማ ዝተላእከ ደብዳቤ ንትሕዝቶ ናይቲ ናብ ሃፀይ ቢዛንታይን ንጉስ ሄራክለስ ዝተላእከ ደብዳቤ ብዝምልከት አልቡኻሪ ዘመሓላለፎ ነዊሕ ትረኻ እዚ ዝስዕብ እዩ። ብስም አላህ በቲ ኣዝዩ ርህሩህን ኣመና ለዋህን ካብ መሐመድ ኣገልጋልን መልእኽተኛን አላህ ናብ ሄራክለስ ንጉስ ቢዛንታይን ሰላም ኣብ ልዕልቶም ሓቀኛ መምርሒ ዝተኸተሉ ሰባት ይስፈን። ብድሕነት ንኽትነብር ኢስላም ክትቅበል ይዕድመካ። ናብ ደንበ ኢስላም እንተ ተጸምቢርካ አላህ ዕጽፊ ዓስቢ ክህበካ እዩ። እንተ ኣበኻ ግና ሓጢኣት ህዝበኻ ኣብ ዝባንካ ክኸውን እዩ። قل يا أهل الكتاب تعالوا إلى كلمة سواء بيننا وبينكم ألا نعبد إلا الله ولا نشرك به شيئا ولا يتخذ بعضنا بعضا أربابا من دون الله فإن تولوا فقولوا اشهدوا بأننا مسلمون. መብርሂ ትርጉም ኦ ኣህዛብ መጽሓፍ ኣይሁዳውያንን ክርስቲያንን ኣብ መንጎናን መንጎኹምን ናብ ብሓባር እንሰማምዓላ ናይ ሓቅን ፍትሕን ቃል ንዑ ንሳ ኸኣ ብዘይካ ኣላህ ንኻልእ ከይነምለኽ ዝኾነ መሻርኽቲ ከይንገብረሉ ካብ ኣላህ ወፃኢ ሓዴና ነቲ ካልእ ከም ጎይቶት ከይሕዝ እያበል።
ነዚ ሰናይ ፀውዒት ምቕባል እንተ ኣበዩ ግና ንሕና ንሓደ ኣላህ ዝተንበርከኽና ሙስሊምን ምዃንና መስኩሩ በልዎም። ሱረቱል ዒምራን። ነቲ መልእኽቲ ሒዙ ዝኸደ ድሕያህ ቢን ኸሊፋህ አልከልቢ ረዲየላሁ አንሁ እዩ። ንሱ ነታ ደብዳቤ ናብ ገዛኢ ቡስራ ከረክባ እሞ እቲ ገዛኢ ብወገኑ ናብ ላዕለዋይ መራሒኡ ንጉስ ቄሳር ክልእካ እዩ እቲ መደብ። ብኣጋጣሚ አቡ ሱፍያን ቢን ሓርብ ብንግዳዊ ንጥፈታት ምስ ካልኦት ቁረሻውያን ኣብኡ ነበረ። አቡ ሱፍያን ኣብቲ ግዜቲ እስላም ዘይተቐበለ ዕሉል ተጻባኢ ሙስሊሚን ነበረ። ንጉስ ሄራክለስ ናብ መቐበል ጋሽኡ ፀዊዑ ብዛዕባ ነቢ ሙሐመድን ሰለላሁ ዐለይሂ ወሰለም እቲ ንሱ ዝሰብኮ ዘሎ ሃይማኖትን ሓያለ ሕቶታት ኣቕረበሉ። አቡ ሱፍያን ኣብ ልዕሊ እስላም ብዝነበሮ ሓያል ጽልኢ ተደሪኹ ጉጉይ ሓበሬታ ክህብ ደልዩ እኳ እንተነበረ እቶም ምስኡ ዝመፁ ቁረሻውያን ከይከዕብዎ ፈሪሁ ሓቂ ክዛረብ ተገደደ። ስለ ዝኾነ እቲ ንጉስ በቲ ልዕሊ ኩሉ ፀብለል ዝብል ንኡድ ባህርያት ነቢ ሙሐመድን ሰለላሁ ዐለይሂ ወሰለም ኢስላም ንሰብኣውነት ዘበርከቶ ብሉፅ ክብርታትን ኣመና ኣደነቆ። አልቡኻሪ ንኢብን ዓባስ ረዲየላሁ አንሁ ብምጥቃስ ኣብ ዝተረኾ ሓዲስ ከምዚ ይብል። ድሕሪ ውዕል ሰላም አልሑደይቢያ አቡ ሱፍያንን ካልኦት ቁረሻውያን ብጾቱን ብንግዲ ናብ ምድረ ሻም ወይ ናይ ሕጂ ሶርያ፣ ፈለስጢን፣ ሊባኖስን ዮርዳኖስን ከይዶም ነበሩ። ንሳቶም ኣብኡ እንከለዉ መልእኽቲ ነቢ ሰለላሁ ዐለይሂ ወሰለም ናብ ንጉስ ሄራክለስ ስለ ዝበፅሐ ሄራክለስ ተፀዊዖም ናብኡ ከም ዝመፁ ገበረ። ሃፀይ ሄራክለስ ኣብ መንጎ ካህናትን ላዕለዎት መኮንናቱን ኮፍ ኢሉ ንአቡ ሱፍያን መራሒ ቁረሻውያን ከምዚ ክብል ሓተቶ። ሄራክለስ ካባኻትኩም ብዝምድንኡ ናብቲ ኣነ ነቢ እየ ዝብል ዘሎ ሰብ ዝቐረበ መን እዩ? አቡ ሱፍያን ካብዛ ጉጅለ ብዝምድና ናብኡ ዝቐረበ ሰብ ኣነ እየ። ሄራክለስ ንዕኡ ናባይ ኣቕርብዎ። ንአቡ ሱፍያን ኣብ ቅድሚ እቲ ንጉስ ኮፍ ኣቢሎም ንዝተረፉ ብጾቱ ድማ ብድሕሪኡ ገበርዎም። ንጉስ ሄራክለስ ንተርጓሚኡ ናብ መድረኽ ፀዊዑ ኣነ ብዛዕባቲ ነቢ እየ ዝብል ዘሎ ሰብ ንአቡ ሱፍያን ሕቶታተይ ከቕርበሉ እየ። ንሱ ሓሶት እንተተዛሪቡ ብቕፅበት ክቃወምዎ ከም ዘለዎም ንብጾቱ ሓብሮም ክብል ኣዘዞ። አቡ ሱፍያን ድሒሩ ኢስላም ምስ ተቐበለ ነዛ ፍጻሜ እዚኣ ክዝክራ እንከሎ ወላሂ ሽዑኡ ብጾተይ ሓሳዊ ከይብሉኒ ፈሪሄ እምበር ብዛዕባኡ ብዙሕ ሓሶት ምስ ተዛረብኩ ነይረ ይብል። ንጉስ ሄራክለስ ኣባኻትኩም ሓረግ ዘርኢ ትውልዱ ከመይ እዩ? አቡ ሱፍያን ክብሪ ካብ ዘለዎም ዓብዪ ስድራ ቤት እዩ ዝውለድ። ንጉስ ሄራክለስ ንሱ ኣነ ነቢ እየ ቅድሚ ምባሉ ኣብ ህዝብኹም ቅድሚኡ ከምኡ ዝበለ ሰብ ነይሩ ዶ? አቡ ሱፍያን ኣይፋሉን ከምኡ ዝበለ ሰብ የለን። ንጉስ ሄራክለስ ካብ ኣቦታቱ ነጋውስ ነይሮም ዶ? አቡ ሱፍያን ኣይነበሩን። ንጉስ ሄራክለስ ዝበዝሑ ሰዓብቱ ኣየኖት እዮም? እቶም ሰብ ጸጋዶ ወይስ እቶም ጉዳዓት? አቡ ሱፍያን እቶም ድኹማትን ጉዱዓትን ሰባት እዮም ዝስዕብዎ ዘለዉ። ንጉስ ሄራክለስ እሞ በብመዓልቱ ይውስኹ ደለዉ ይጎድሉ? አቡ ሱፍያን እናበዝሑ ይኸዱ ኣለዉ። ንጉስ ሄራክለስ ኣብ ሃይማኖቱ ዝተጸንበረ ሰብ ድሒሩ ይጎድፎ ዶ ወይስ ብኡ ይቕጽል? አቡ ሱፍያን ፍጹም ኣይጎድፎን። ንጉስ ሄራክለስ ኣነ ነቢ እየ ኢሉ ቅድሚ ምእዋጁ ናይ ምሕሳው ባህሪ ትፈልጡሉ ዶ? አቡ ሱፍያን ፍጹም። ንጉስ ሄራክለስ ውዕል ይጠልም ዶ? አቡ ሱፍያን ፍጹም
انتخونا قنا نحنا مسؤو سممع فتصمنا ألنا بدحرينا انتاي كم زقبرا أي فلتن أبو سفيان أب ملسي بزيك إذا قال زيا قال كدنا قراي كالكن إبل نقول هيراكلس أنصارو تقاليسكم دو أبو سفيان نقول هيراكلس وصيت نايتي مسؤو زكايركم وقالسي كمي نيرو أبو سفيان تفراراقي وقعت إيو حنسا يسعرنا حنسا نسعره نقول هيراكلس انتاي كتقبرو يزوزكم أبو سفيان زخونا أكل كيس أمبركم نحاد الله تراح أملخو أتي أبوتاتكم زبلوه قدفوه كم أدما صلاة كنسجد بقنعنا كنمالالس نسهنا أكالن منفسن كنحلو زمدنا مغرباتنا كنحيلن نئززنا نقول هيراكلس نابترقام إيو تطويو تمسطوء كغلصلنا حبرو بزعبا تولدو حاتيتكا كابچوا سدرا كم زولد تقيسكالي نبيات دما اب حزبوم كابتم عبيتي زبهالو انداتات يوم زتنسو اب حزبهم قدميو انا نبي زبل سب انتلون حاتيتكا اي فالون الكامل لسكالي منالبات كم زبل سب نيرو انت زخون ناتو قدحي يو زارب زلو مبالكو ازغن كمو ايكونن كباب حقوتاتو نكسنت زچبت سبدو نيرو إلون طيقكا نسخا غنا كم زي نبره إخا تقسكا كمو نيرو انت زخون نبي يزبل زلو نكسنت أبوتاتو نقملس لزدلي إيو مبالكو نزي حج زبلو زلو قدم مبالو زخونا بحريات حاسوت رئيخم لدو تفولتو ون إلكا نسخا دما بقالو تاملسكا سلازي إذي نسبات فتصم زي حسو سب بزعباء الله حسد كالزاربي إلكا فتصم زي حسب إيو أتم حيالان دو أتم دخمات يوم زختلو زلو كبلون حاتتكا أتم دخمات ودعات مخانم تغسكالي أب حبرة سب نحادز تنسأ نبي فلما زسعبو أتم قدعات أكلات حبرة سب يوم قطرو سعابتو يبزحدو اللو ويس ينكي مسبالكو خادما ببعلتو يوسخن هلاو قليز كالي ملوء بملوء كسع زفتسم قداي امنت وترو كومو ايو زقصل دحري امنتو ناب كحدت زملس سعابي كم زيبلوون تغنزيبه ازي حقنيا امنت حانسا من قدي رخيبو ناب لبي مسزاقتو نباري فسها كم زفتريو زملكتلنا كدعات ناتو بحري كم زي كونون بريهو لي الله مغنياتو حقنيا نبيات كابت المت نسائيوم زخونا كيس أمبركم نحدا الله ترح كتجزؤو كابتا أوتن تاوتاونتن كترحقو سجدت قنعنان نسهنان كتزوتورو كم ززكم ون تقسكا إزي تبلو زلخا حق انتو خوينو إزي نبي إزي نزي بأغاري زرقسكو مريت كي ترفه أبتحتي قصصورو كم زأتو إيو امنتي حادز تنسأ نبي كم زلو فلت نيرئيه يقدس كاباخم كابا عرب زتنسأ أي مسلن نيرو أنا رقز أنيا أنت زخون نعو أزي أمن سب مخونكو ورتك كرخبون متمنخو أبتقو انت زسنح أقارو محاسبكو بولون بدحرزي نقص هيراكلس التي كاب نبي صلى الله عليه وسلم زمسأ ملأختي كنبب أززه اتا دبدابي دما تنببت مرقصي نايت نقص مسبرها اللوم اتم أبزريئو زنبورو كهناتن مقنناتن قرمرم بلو دمتم إنا برتع مسكده اتو هواهو وطرت صفنو شعو كابت أخيباكن وطئ تحبرنا أبو سفيان زانتو يقصل كابتي أدراش النوصانان كلنا نبصوتي كم زبالكوام إذي قداي ابن أبي خبشة نبي محمد صلى الله عليه وسلم مالتو إيو أزيو عبي قداي نخونن بأرمزيو نقص بنو الأصفر رماويان كي ترف فريهو
ካብዚ ግዜ እዚ ንኔው ዓወት መልእኽተኛ አላህ ሰለላሁ ዐለይሂ ወሰለም ዘይተርፍ ምዃኑ እናበረሃለይ መጽአ። ኣብ መወዳእታ ኣነ ንባዕለይ እውን ኢስላም ተቐበልኩ። ዲሕያህ አልከልቢ ንጉስ ሄራክለስ ናብ ነቢ ሙሐመድ ሰለላሁ ዐለይሂ ወሰለም ዝለኣኾ ህያባት ሒዙ ናብ መዲና ተጓዓዘ። እንተኾነ ኣብ መንገዲ ሕስማህ ኣብ ዝተባህለ ከባቢ ምስ በጽሐ ካብ ቀቢላ ጁዛም ዝኾኑ ሰባት ነቲ ክዳውንቲ ተራቢዖም ንዝተረፈ ዘመትዎ። ከም ናቱ መልሰ ግብሪ ዘይድ ቢን ሓሪሳ ረዲየላሁ አንሁ ዝመርሖም 500 ሰራዊት ናብቲ ቦታ ገስገሱ። ኣብ ልዕሊ እቶም ሰባት ከቢድ ክሰራ ብምውራድ 1,000 ኣግማል፣ 5,000 ከብቲ፣ 100 ደቂ ተባዕትዮን ደቂ ኣንስትዮን ማሪኾም ተመልሱ። መራሒ ናይታ ኣብ ዝምታ ዝተዋፈረት ቀቢላ ኣቐዲሙ ኢስላም ተቐቢሉ ብምንባሩ እቲ ክትራን ኣብ ዝተፈጸመሉ ግዜ ንዲሕያ አልከልብ ረዲየላሁ አንሁ ንምክልኻል ዝከኣሎ ገበረ። እቲ ኩነታት ልዕሊ ቁፅፁሩ ስለ ዝኾነ ግና ድሕያህ ንዝምታ ተቓልዐ። አንጻሮም ስጉምቲ ምስ ተወስደ እቲ መራሒ እናጎየየ ናብ ነቢይ ሰለላሁ ዐለይሂ ወሰለም ብምምጻእ ቀረዐ። ነቢይ ሰለላሁ ዐለይሂ ወሰለም ድማ ሰበሙን ጥሪቶምን ክምለሰሎም ኣዘዘ። ሓያለ ጸሓፍቲ ታሪኽ እዚ ኩናት እዚ ቅድሚ አልሑደይቢያህ ከም ዝተፈጸመ ይገልጹ። ይኹን ደኣ እምበር እዚ ንጹር ጌጋ እዩ። ምኽንያቱ ነቢይ ሰለላሁ ዐለይሂ ወሰለም ድሕሪ አልሑደይቢያህ እዩ ናብ ንጉስ ሄራክለስ መልእኽቲ ዝሰደደ። በዚ ምኽንያት እዩ ኢብኑ አልቀይም ብዘይ ጥርጥር ድሕሪ አልሑደይቢያህ እዩ ዝብል። حموشته نمونزر ابن سوا جزاء بحرين استلأك دبدبة ملختني الله صلى الله عليه وسلم نقل علاء ابن الحدرمي رضي الله عنه نب إسلام زعد ملختهبو نب جزاء بحرين منذر ابن سوا لأخو اتنقوس ندبدبة ملختني الله صلى الله عليه وسلم تقبلوا دحر من باب نزيز السعب ملسي تحفاء أو ملختني الله إتي نب إسلام زعد ملختغا نهزب بحرين أنبي بلو قال يوم سبات بإسلام أمانا سلستموسطو دورو تقبلهم مؤلو قال يوم جن أي تقبلون أبجزأتي إمنتات مجوسن أيهودن زسعبو أهزاب اللومو نعاتهم كقبرو زلني أتحازا كمي كخون كم زلوا مخرقها بني نبي صلى الله عليه وسلم نزز سعب ملسي تحفاء بسم الله بتي أزيره روه أمانا لوهن كب محمد ملختني الله نمونزر ابن سوا سلام نعخا يخون نتي مشارق تزيبولو حدا الله أمسجن محمد دما أقلقاليون ملختنيون مخانو أمسكر كابو بمغتسال بتي عبين لعلن الله الزغاخركا برقت نزوهابو معدو زقبل اتين جزاء رؤسو زرب حساب إيو نلوخاتي زئززن نممرحيتاتهم زغتالن سب دما نعاي كم زتمأزز إيو إتوم نابخاز سددكم لأخاتي بزر أخايو بهريات انبزا أدنيقو مخا نسغا أما زنتكا كتكتسل علكا مسلمين نهايمانوتهم كسبكو أبرحيب عدل كفتلهم إتين هزبي بحرين بزملكت زحلفكايو لبواتات تقبليو اللخو نتوم بدلن يتدما يقرأ إلى اللوم إياه نسغاون يقرأ بلاللوم كاب هزبي بحرين أبتي زنبورو مجوساوي وأيهوداو هايمانوت كغتسل زدلي مالت أمنتو كغتسل يخيل إيو أبتحتي حلواهم سلزولقنا جزيا كخفل اللوو شدشتا نبقزي يماما هوزان ابن علي استلأك دبدب بسم الله باتي أزي لوهن أمنا رهرهن كاب محمد ملختني الله نب هوزان ابن علي سلام أبلعلتي حق أني ممرحي استغتل سبيسفن هايمانوتي أب كل بوتا كسفحفح مخانو تجنزب إسلام كم هايمانوتكا تقبل كلتي أبتحتي خزلو جزءات ملكها كوينو كغتسل إيو نزي دبدبزي كبتسح سلاك سليت ابن عمر العميري رضي الله عنه كخون كله ملختو مس أبتح هوزان ابن علي زي شددو ملسدما كم زيبل إتيك خطلو زعدم كان إمنات برقت أزيو بلوت هايمانوت إيو
ኣነ ስሙይ መዳራይን ተቐናያይን ብምዃነይ ኣብ ኣዕራብ ዘለኒ ክብርን ደረጃን ኣመና ልዑል እዩ። ስለዚ ኣብ ግዝኣትካ ናይ መዝነት እጃም ትህበኒ እንተኮይንካ ክስዕበካ ድሉው እየ። ገዛኢ የማማ ምስቲ ዝሰደዶ መልእኽቲ ብካብ ሃጀር ዝተኣልመ ዓለባታት ዝተሰርሐ ክዳውንቲ ከም ህያብ ለኣኸሉ መልእኽተኒ ኣላህ ንጠለብ ሃውዛን ነፀጎ። ምክንያቱ ሓይለቃል ዘለዎ ጠለባት መብዛሕቲ ግዜ ኣይቅበልን ነይሩ። ኩሉ ነገር ድማ ኣብ ምልኪ ሓደ ኣላህ ጥራሕ ምዃኑ እቲ ዝሸይምን ንምድሩ ክገዝእዎ ዘፍቅድን ንሱ እዩ። ድሕሪ ሓጢር ግዜ ጅብሪል ወይ ገብርኤል ዓለይሂ ሰላም ዋሒ ወይ ራእይ ሒዙ ናብ ነቢይ ሙሐመድ ሰለላሁ ዐለይሂ ወሰለም ብምምፃእ ሃውዛን ከም ዝሞተ ገለጸሉ። ከምዚ ክብል ድማ ርእይቱ ወሃበ። ንየማማ ብዝምልከት ብድሕራይ ኣነ ነቢ እየ ዝብል ሓሳዊ ክትስእ እዩ። የግዳስ ማለት ዕጩ ሞት እያ ክቕተል እዩ። ካብቶም ምስኡ ዝነበሩ ሰሓባ ሓደ ኦ መልእኽተኒ ኣላህ ሰለላሁ ዐለይሂ ወሰለም መን እዩ ዝቐትሎ ብምባል ሓተተ። ነቢይ ድማ ንስኻን ብፆትካ እምበሎ። እቲ ጉዳይ ድማ ከምቲ ነቢይ ሰለላሁ ዐለይሂ ወሰለም ዝበሎ ብልክዕ ተፈፀመ። ሻውዓይ ናብ ንጉስ ደማስቄ አልሓሪስ ቢን አቢ ሽሚር አልቀሳኒ ዝተላእኸ ደብዳቤ። ብስም አላህ በቲ ኣዝዩ ርህሩህን ኣመና ለዋህን ካብ መሐመድ መልእኽተኛ አላህ ናብ አልሓሪስ ቢን አቢ ሽሚር አልቀሳኒ ሰላም ኣብ ልዕልቲ ሓቀኛ መምርሒ ዝተኸተለ ንዕኡ ዝኣመነን ሓቅነቱ ዝተቐበለን ሰብ ይስፈን። ዝኾነ መሻርኽቲ ከይወሰኽካ ብሓደ አላህ ክትኣምን እዕድመካ። ከምኡ እንተጌርካ ንግስነትካ ምልክኻ ኮይኑ ክቕፅል እዩ። ነዚ መልእኽቲ እዚ ከብፅሕ ዝተላእኸ ሹጃዕ ቢን ወሃብ ረዲየላሁ አንሁ ነበረ። እታ ደብዳቤ ኣብ ቅድሚኡ ምስኡ ዝነበሩ ሰማዕቱ ምስተነበት ንጉስ አልሓሪስ ኣመና ተቆጥዐ። ብነድሪ ድማ እንታዋእዩ ንግስነተይ ዝምንዝዕ ኣነ ባዕለይ ከይደ ክፋልሞ እየ በለ። በዚ ድማ ነቲ ካብ ነቢይ ሰለላሁ ዐለይሂ ወሰለም ዝመፆ ዕድመ ኣይተቐበሎም። ሻሙናይ ናብ ንጉስ ዑማን ጀይፈር ከምኡውን ሓዋ ዓብዱ ቢን አልጅሎንዲ ዝተላእኸ ደብዳቤ። ብስም አላህ በቲ ኣዝዩ ርህሩህን ኣመና ለዋህን ካብ መሐመድ ቢን ዓብዱላህ ናብ ደቂ አልጅሎንዲ ጀይፈርን ዓብድን ሰላም ኣብ ልዕልቲ ሓቀኛ መምርሒ ዝተኸተለ ሰብ ይስፈን። እንሆ ፃውዒት ኢስላም ክትቅበሉ እዕድመኩም ኣለኹ። ኣብ መዓልቲ ትንሳኤ እቶም ንኣላህ ዝኸሓዱ ሰባት ዝኾነ መመሳመሲ ምኽኒታት ከይረኸቡ ፍርሃት አላህ ኣብ ልብታት ኩሎም ዘይምእዙዛት ፍጡራት ከስርፅ አላህ ነቢይ ገይሩ ናብ ኩሎም ፍጡራት ልኢኹኒ ኣሎ። ስለዚ እስላም እንተተቐቢልኩም መራሕቲ ሃገርኩም ኮይንኩም ክትቅፅሉ ኢኹም። ንፃውዒተይ ምስ እትነፅዎ ግን ፀጋታትኩም ነባሪ ከምዘይኮነ ዘክሩ። ኣብ ርእሲኡ ፈረሰኛታተይ ንግዝኣትኩም ክሕዝዎ እዮም። ነቢይነተይ ድማ ኣብ ልዕሊ ንግስነትኩም በሊፁ ፀብለል ክብል እዩ። ነዚ መልእኽቲ እዚ ከብፅሕ ዝተመርፀ ዓምር ቢን አልዓስ ረዲየላሁ አንሁ ነበረ። ዓምር ንዛንትኡ ክትረኽ ከሎ ከምዚ ይብል፣ ፈለማ ናብ ዑማን ምስ በፃሕኹ ንዓብድ ረኸብክዎ። ምስ ሓዉ ብምንፅፃር ንሱ ሕያዋይ እዩ። ነዚ ዝርርብ እዚ ድማ ኣካየድና። ዓምር ኣነ ካብ መልእኽተኛ አላህ ሰለላሁ ዐለይሂ ወሰለም ናባኻን ናብ ሓውኻን ተላኢኸ መፅአ ኣለኹ። ዓብድ ሓወይ ብዕድመን መዝነትን ካባይ ስለ ዝልዕል ንዕኡ ረኺብካ መልእኽትኻ ኣንብበሉ እንተደሊኻ ናብኡ ከብፅሓካ። ንምዃኑ ዕላማ ተልእኾኹም እንታይ እዩ? ዓምር ንሓደ አላህ በይኑ ፈሊኻ ምምላኽ ካብኡ ወፃኢ ዝምለኽ ዝኾነ ይኹን ኣምላኽ ጠቕሊልካ ምርሕርሕን ብመልእኽተኛነት ነቢይ ሙሐመድ ሰለላሁ ዐለይሂ ወሰለም
ምእማን እዩ። ዓብድ ኦ ዓምር ንስኻ ካብ እንዳ ዓበይቲ ኢኻ ኣቦኻ መራሒ ህዝቡ ነበረ ንሕና ድማ ከም ኣርአያናን ኣብነትናን ወስዶ ነበርና ኣቦኻ ነዚ እትብሎ ዘለኻ ምስ ሰምዐ እንታይ ገበረ? ዓምር ብነቢይነት ሙሐመድ ሰለላሁ ዐለይሂ ወሰለም ከይኣመነ መይቱ ኣሚኑ ሓቅነቱ ተቐቢሉን መይቱ እንተዝኸውን ክንደይ ባህ ምበለኒ ይመስለካ? ምክንያቱ ኣላህ ናብ ቁኑዕ መንገዲ ክሳዕ ዝመርሓኒ ኣነ እውን ከም ናህቱ ርእይቶ ነበረኒ። ዓብድ መዓስዳ ኢስላም ተቐቢልካ? ዓምር ናብ ንጉስ ምድሪ ሓበሻ ኣብ ዝኸድናሉ ግዜ ኣስሊሜ እቲ ንጉስ ንባዕሉ ኢስላም ተቐቢሉ እዩ። ዓብድ መልሰ ግብሪ ህዝቡ ደኣ ከመይ ነይሩ? ዓምር ተቐቢሎሞን ስዒቦሞን። ዓብድ ወላቶም ኣቡናትን ፈለስትን ስዒቦሞ? ዓምር ንሳቶም እውን ከምኡ ገይሮም። ዓብድ ዓምር ትጋገ ከይትህሉ ተጠንቀቕ። ሓሶት ካብ ዝኾነ ነገር ንላዕሊ ንውርደት እዩ ዘቃልዕ። ዓምር ፈፂመ ሓሶት ኣይተዛረብኩን ድሓር ድማ ሃይማኖትና ሓሶት ኣየፍቅድን እዩ ሓራሚ። ዓብድ ንጉስ ምድሪ ሓበሻ ኢስላም ከም ዝተቐበለ ሄራክለስ ፈሊጡ ዶ? ዓምር ወብርግጽ ፈሊጡ እዩ። ዓብድ እዚ ሓበሬታ እዚ ንስኻ ብኸመይ ፈሊጥካዮ? ዓምር ንንጉስ ምድሪ ሓበሻ ንንጉስ ሄራክለስ ግብሪ ከፍሎ ነበረ እስላም ድሕሪ ምቕባሉ ግና ወልሓንቲ ዲርሃም ከም ዘይከፍል መሓለ። እዚ ዘረባ እዚ ናብ ንጉስ ሄራክለስ ምስ በፅሐ የናቁ ዝተባህለ ሓዉ ኣንጻር እቲ ምኽፋል ዝኣበየ ንጉስ ስጉምቲ ክወስድ መኸሮ። ንሱ ግን ኣበየ። ንስኻ ዘይተኣምነሉ ሓድሽ ሃይማኖት እናተኸተለ ሱቕ ኢልካ ክትሪኦ እውን በሎ። ሄራክለስ ድማ ይሕሸኒ ዝበሎ ሃይማኖት መሪፁ ኣሎ። ኣነሞ እንታይ እየ ክገብሮ? ንግስናይ ደኣ ኣሰሲዕን እምበር ኣነ እውን ከምቲ ናቱ ምገበርኩ ክብል ተዛረበ። ዓብድ ዓምር ትዛረቦ ዘለኻ ይርዳእካ ደሎ? ዓምር ወላሂ ሓቂ እየ ዝዛረብ ዘለኹ። ዓብድ ነቢይኹም እንታይ ክትገብሩ እዩ ዝእዝዘኩም? በልስከ ንገረኒ። ዓምር ትእዛዛት ልዑል ኣላህ ክንሕሉ ዘንቢ ሓጢኣት ብምፍጻም ሕጉ ኸይንጥሕስ ሰናይ ግብርታት ከነዘውትር ምስ ስድራ ቤትናን መቃርብትናን ዘለና ዝምድና ክንሕሉ ዓመፅን ተጻብኦን ከነወግድ ካብ ዝሙትን መስተን ክንርሕቕ ነቶም ወዲ ሰብ ዝገበሮም ስእልታት ምስልታት ጣዖታትን መስቀልን ከይንግዛእ ይእዝዘና። ዓብድ መሐመድ ሰለላሁ ዐለይሂ ወሰለም ኣዝዩ ዝነኣድ እምነት እዩ ዝሰብኽ ዘሎ። ሓወይ ብነቢይነት ሙሐመድ ክንኣምንን ሃይማኖቱ ክንክተል እንተ ዝድግፈኒ ጽቡቕ ነይሩ። ንሱ ድማ ንግስንኡ ጥራሕ እዩ ዝዓጦ። ኣብ ትሕቲ ማንም ሰብ ክኸውን ኣይፈቱን እዩ። ዓምር ሓውኻ እስላም እንተ ተቐቢሉ መልእኽተኛ ኣላህ መዝነቱ ክቕጽል እዩ ዘፍቅደሉ። ሰደቃ ካብቶም ሰብ ጸጋ ኣኪቡ ናብቶም በታኻት ወገናቱ ከባጽሖ ድማ ይእዝዞ። ካብቲ ህዝቢ ተወሲዱ ናብቲ ህዝቢ እዩ ዝምለስ ማለት እዩ። ዓብድ እዚ ትብሎ ዘለኻ ብሓቂ ዝድነቕ ባህርያት እዩ። እንታይ እዩ እቲ ሰደቃ ትብሎ ዘለኻ? ዓምር ሰደቃ ምጽዋት ማለት እዩ። ትእዛዝ ኣላህ ድማ እዩ ካብቶም ኣኺል ታሪፍ ወይ ዝያዳ ሃብቲ ዘለዎም ሰብ ጸጋ ዝተኣከበ ምጽዋት እዩ። ኣብ ማዕከን ተኣኪቡ ናብቶም ድኻታት በታኻትን ወገናትን ይዕደል። ካብ ጥረ ገንዘብ ክሳዕ ጥሪት ዝውንኑ ሰባት ክኸፍልዎ ዝግብኦ ሰደቃ ክንደይ ምዃኑ ኣቐዲሙ ወሲኑ እዩ። ዓብድ
ዓምር ወላ እዘን ማይን ቆፅልን ዝምገባ ጥሪት ክኸፍላ ኣለዎን? ዓምር ብርግፅ ዓብድ ህዝበይ ነዚ ትብሎ ዘለኻ ብልክዕ ኣብ ግብሪ ዘውዕልዎ ኣይመስለንን። ድሕርቲ ዝርርብ ዓምር ናብ ጀይፈር ናብቲ ዋና ንጉስ ክኣቱ ከይተፈቕደሉ ንመዓልታት ፀንሐ። ኣብ መወዳእታ ምስቲ ንጉስ ክራኸብ ተፈቐደሉ እሞ ኣተወ። እቲ ንጉስ ትዕንን ኢሉ ነቲ ዘምፃእካ ጉዳይ ተዛረበሎ። ዓምር ዛንትኡ ብምቕፃል ከምዚ ይብል፣ ነቲ ሒዘዮ ዝመጻእኹ ደብዳቤ ናብኡ ገጸይ ደፋእክዎ። ነቲ ንጉስ ካብ መጀመርታ ክሳዕ መወዳእታ ኣንበቦ እሞ ሓዉ ንኸንብቦ እውን ሃቦ። ካብ ክልቲኦም ኣሕዋት እቲ ሓደ ዝሓሸ ልዝበት ከም ዘለዎ ኣስተውዓልኩ። ድሕሪዚ ቁረይሽ ደኣ እንታይ ገበረት ክብል ሓተተኒ። ገሊኦም ብሰናይ ድልየቶም ኢስላም ከም ዝተቐበሉ፣ እቶም ጎነፅ ዝሓረዩ ከዓ ኣብ መወዳእታ ስዕሮቶም ከም ዝጎሰሙ ገለጽ ኩሉ። ዘረባይ ብምቕጻል ሰባት ካብ ካልእ እምነታት ንእስላም ከም ዝመረፁ ቅድሚ ናብ እስላም ምእታዎም ኣብ ድቕድቕ ጸላም ድንቁርናን ሃውቲቶም ምንባሮሙን ከም ዝተገንዘብክዎ ጠቐስኩሉ። ብዘይካኻ ዝተረፈ ሰብ ስለ ዘየለ እስላም ምቕባል ንገዛ ርእስኻን ህዝብኹምን ከተውሕስ እምዕደካ በልክዎ። ሽዑ ንጽባሒቱ ክምለሶ ሓቢሩ ኣፋነወኒ። ዓምር ንጽባሒቱ ምስ ተመልሰ እቲ ንጉስ ክራኸቦ ፍቓደኛ ኣይነበረን። ይኹን ደኣ እምበር እቲ ካልኣይ ሓዉ ዓብድ ኣብ መንጎኦም ኣትዩ ብምምላድ ዳግም ኣትዩ ንኽረኽቦ ዕድል ከፈተሉ። ኣብዚ ካልኣይ ርክብ እቲ ንጉስ ብሓይሊ ቃል ተቐበሎ። ካብኡ ሓሊፉ እውን ኣፈራርሆ። እንተኾነ ጀይፈር ምስ ሓዉ ድሕሪ ዝገበሮ ምይይጥ ንኹሉ ኩነታት ኣብ ግምት ብምእታው ናብ ልቡ ተመልሰ። ንሱን ሓውን ከዓ እቲ እናዓበየ ዝመጽእ ዝነበረ እስላም ተቐበሉ። ሓቀኛታት ምእመናን ምዃኖም እውን ብግብሪ ኣርኣዩ። ትሕዝቶ ናይዚ ዛንታ ከም ዘመልክቶ እዛ ደብዳቤ እዚኣ ካብቲ ናብ ነጋውስን መራሕትን ዝተለኣኸ ደብዳቤታት ኣዝያ ዶንግያ ዝተለኣኸት ምዃና ንርዳእ። ድሕሪ ምሕራር ማካ ዝተለኣኸት እውን ክትከውን ትኽእል። እንሆ እምበኣርከስ መልእኽተኛ አላህ ሰለላሁ ዐለይሂ ወሰለም በዞም ደብዳቤታት ኣቢሉ ኣብቲ እዋን ዝነበሩ ሓያለ ነጋውስ እስላማዊ መልእኽቱ ኣመሓላለፈ። ገሊኦም ነቲ መልእኽቲ ሓንጎፋይ ኢሎም ተቐበልዎ፣ ገሊኦም ድማ ከሓዱን ኣብ ክሕደቶም ቀጸሉን። በቶም ደብዳቤታት ድማ ብዛዕባ ምምጻእ ናይቲ ሓድሽ ነቢይ ክሓስቡ ብሃይማኖቱን ሰረት እምነቱን ከስተንትኑ እስላም ንምቕባል ክሕልኑን ርሒብ ባብ ከፈተሎም። ክቡራት ተኸታተልቲ መደብና ኣብዚ ናይ ሎሚ ዘቕረብናዮ ታሪክ ነቢና ሙሓመድ ሰለላሁ ዐለይሂ ወሰለም ብዙሕ ኣስተምህሮ ቀሲምኩም ክትኮኑ ብዙሕ እንዳተተስፈና ስጋብ ኣብ ቀጻሊ ትሕዝቶና ንራኸብ። بسلام كنوا وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.